New development is raising concerns about the widening impact of Sudan's brutal civil war across the region. According to a report by Reuters, Ethiopia is hosting a secret training camp for thousands of fighters linked to Sudan's Rapid Support Forces, or RSF, a paramilitary group at the center of the country's ongoing conflict. The camp is located in Ethiopia's remote areas near the Sudan border. It is believed to train fresh recruits who could soon be deployed on grounds of Sudan. This is the first direct evidence suggesting Ethiopia's involvement in Sudan's civil war, a move that could significantly alter balance of power on the ground. 8 sources. حزقن خلي حركة خاي مسألة حركة خوينات دعما جنوسايد يوصل له سلزت تاني عام ساقم ما يكون أزني حد ساقم كأني نامالي حزوك أربعة ذر أزلو أزي كاتي كوينا نريد تلنا حد ساقم ونيرالو حزون كم حزبي تقرأ نايم وصالن زي وصالن قداي أو كرميناني زيات ودي بكام كلاس تقلبها أبتقرأ يهالو كابتقرأ وصال. Ethiopia is an apartheid state. It is a proxy for the United Arab Emirates. It is controlled by an Oromo supremacist regime that is trying to create a greater Oromia empire. It is waging genocidal war on Amhara people. It has been occupying the Amhara region for 3 years now. Rights advocate calls on all parties to take urgent steps towards de-escalation amid the precarious situation in the Tigray region. Africa Union ስብሰባ I think ከሳምንት በኋላ ያ ከተጠናቀቀ በኋላ ወደ ጦርነት እንገባለን የሚል ነገር ነው እየተናገሩ ያሉት የአብይ መልእክተኞች። New development is raising concerns about the widening impact of Sudan's brutal civil war across the region. According to a report by Reuters, Ethiopia is hosting a secret training camp for thousands of fighters linked to Sudan's Rapid Support Forces, or RSF, a paramilitary group at the center of the country's ongoing conflict. The camp is located in Ethiopia's remote areas near the Sudan border. It is believed to train fresh recruits who could soon be deployed on grounds of Sudan. This is the first direct evidence suggesting Ethiopia's involvement in Sudan's civil war, a move that could significantly alter balance of power on the ground. 8 sources including كمتري ودلهم ازدينا ناي معسكر ناي دعم السريع بإثيوبيا استرغبه هذا عبي شوك ويف سيفتي رزولو عبي كونتاتي فتي رزولو إذا خانتايو إثيوبيا أبكينات ناي السودان إذا دماون هذا جنيان أصنات زخونة كينات هذا معلبي كره بلو أبزت عارو لزولو مليسو نكوجهار مليسو نخبد أم مقبار عبد هراتس أو زل هجريا زبل ملقتين نسمع زلنا مشب أبي أحمد إز أبزو كينات زي كنا من تايت عليه خمسة لون إز ريبورت ناي مني خاطب له ناي رويترز أصبحوا كم دسمبرو كم يجر كاسكت فلت كم زازريكم زلقوا نتوم جازيت أنياتات ناي رويترز أب حبرة أفريقيا وعلى نكيس ساتفو كم زأجدهم سلزي سلسة جازيت أنياتات ناي رويترز أوروبا تلاقي وسائل the government of Ethiopia has declined to renew accreditation for the 3 Addis Ababa based journalists of Reuters and withdrawn the accreditation ناتهم فقاد مالتيو نتي مبل 39 حبرة أفريقيا زجبر زلوا وعلى أبعتهم ريبورت نخي جبرو نتي فقاد ناتهم محدث كم زأبي يوم يزن جرزلوا سلزي زا ريبورت زيا عبد عمج فتيرات له زوج دزل السجون تدمع مليسو نأبي أحمد أب حدا جازك على عيو سلمنتاي كم زجبرو أتحكي يوت سلزلوا نزنا جرز خمس جبرو بعلو يرجع سلزلوا سلمنتاي نزح حبريتا وسيخم يلو سجون تكوست يجمر سلزلوا كلا يمرجع سونا له زي أبي أحمد أبز قدايزي إيدو إتيو خمسلو كلا يمرجع سونا له سلزي كنتات ناي سعودية من سعودية توصي نابز ممتو أب تلفزيون ناي تحجر أب تلفزيون ناي العربية زبال ناي سعودية بز صفحة ملك كزربلو سلزي مرجت ناي تمنجس السعودية كم زخونة يوم زنقر زلوا إذا قدايزي دمان تاي زريكا هذا نجار نصور كوين له أبي أحمد أبز قدايزي تساتي فخم زلوا مرجعت قوم بك إلا يوم زلوا أنت حتى لا بزح حسبات أبز قدايزي نزكنا تعزز كتاتلو زلوا تجرم أنا لك نقرأكم سلمت هيا إمارات أبز قدايزي إذا إتيالا زبل مالتيو
እዚ ግን ንእሽተይ ክፋል ናይቲ ስቶሪ እዩ ኣብይ ኣሕመድ ካብኦ ዝደሊ ዘሎ እቲ ኣብ ክልል ኣምሓራ ዝካየድ ዘሎ ኩናት እዩ Security Bureau alleges TPLF Eritrea involvement in ongoing conflicts. The Amhara Regional State Peace and Security Bureau has alleged that ongoing conflicts in the Amhara region and elsewhere in Ethiopia are receiving what it described as leadership and logistical support from Mekele and Asmara, referring to the TPLF and the Eritrean government. In a statement released yesterday, the Bureau said the fighting involves not only what it called extremist groups, but also internal and external actors. It further alleged that efforts to control areas including Wolkite, Telemt, and Raya are being coordinated to stretch federal forces and create instability across multiple. እንታይ እዮም ዝብሉ ዘለዉ እዚ ኩናት ኣብ ኣምሓራ ዝካየድ ዘሎ እዚ ኣብ ኣምሓራ ኣጋጢሙ ዘሎ ስዕረት ናይ ብልፅግና ህወሓትን ኤርትራን ኣትዮም ከም ዘለዉ እቲ ቢሮ ናይ ሰላም ዝበሃል ኣብ ኢትዮጵያ ኣብ ክልል ኣምሓራ ዘሎ ናይ ብልፅግና ንኤርትራን ንህወሓትን ክኸስስ ተራዩ እዚ ኸ እንታይ እዩ ሰፊሕ ዝኾነ ስዕረት ኣጋጢሞም ስለ ዘሎ ድሓን ኣብ ዝስምዕዎ ክልል ኣምሓራ ከተማ ደብረ ታቦር ኣብ መንጎ ሓይልታት ጸጥታን መንግስትን ዕጡቃት ፋኖን ዘጋጠመ ግጭት ከቢድ ጉድኣት ከም ዝወረደ ነበርቲ ንቢቢሲ ሓቢሮም እቲ ግጭት ካብ ንግሆ ክሳብ ከባቢ ሰዓት 11 ዝጸንሐ ኮይኑ መደበራት ፖሊስ ሓዊሱ ሓያሎ ትካላት መንግስቲ ብሓዊ ከም ዝተቃጸሉ ክልተ ነበርቲ ገሊጾም ካብቲ ማሊ ምሳሕ ሰዓት ጀሚሩ በብከባቢኡ ስጋት ነይሩ ምልክታት ይረኣዩ ነይሮም ንግሆ ከባቢ ሰዓት 1 ጀሚሩ ኣብ ማእከል ከተማ ተኩሲ ክስማዕ ጀሚሩ ብተወሳኺ ድምፂ ዝተፈላለዩ ኣፅዋራት ንነዊሕ ሰዓታት ክስማዕ ከም ዝወዓለ ካልእ ነባሪ ንቢቢሲ ገሊጹ ንግሆ ከባቢ ሰዓት 12 እዩ ጀሚሩ ሕጂ እናነከየ መፂኡ እምበር ጎንፂ ነይሩ እዩ ናይ ክላሽን መትረየስ ድሽቃ ድምፂ ንሰምዕ ነርና መጥቃዕቲ ድሮን እውን ነይሩ ኣብ ደብረ ታቦር ንመጀመርታ ግዜ እዩ ድምፂ ድሮን ሰሚዕና ኣብ ብዙሕ ከባቢታት ዒላማ ከም ዝገበረት እዩ ዝንገር ዘሎ ዝተቃጸሉ ከባቢታት ኣለዉ መደብር ፖሊስ ተቃጺሉ ክበሃል ይኽእል ኣብ እዋን ምልውዋጥ ተኩሲ እዩ ተቃጺሉ ሕጂ እውን ድምፂ ይስማዕ ኣሎ እቲ ወጥሪ ዝጸንሐ እዩ በዚ መፁ በቲ ኸዱ ዝብል ወረ ጸኒሑ እዩ በብኣንፈቱ ተጻዒኑ ዝመጽእ ዝነበረ ሓይሊ ምስ ረኣና ቤት ጽሕፈት ዓጺና ወፂና ኣብ ገዛ ኮፍ ኢለ ማዕጾን ከይከፈትኩ ተኩሲ ይሰምዕ ነይረ ሰባት ደው ኢሎም ከምዚ ኮይኑ ተቃጺሉ ይብሉኒ ነይሮም ገዛይ ርሕቕ ዝበለ ስለ ዝኾነ ዝረኣኽዎ ነገር የለን ሕጂ ብዙሕ እዩ ዝዝረብ ዘሎ ብዛዕባ እቲ ኩነታት ናይ እቲ ኩናት ብክልተ ገጻት ብሰለስተ ገጻት ኢኻ ኢንቨስቲጌት ክትገብሮ ዘለካ ምክንያት ኣብ ኩናት እንታይ ዝበሃል ኣባህላ ኣሎ ሓቅነት ዘለዎ መጀመርያ ዝቕተል ሓቂ እዩ ኩናት ክግበር ከሎ ሓቂ እያ ትቕተል ሓደ ክነናቱ ፕሮፓጋንዳ ክነግር ስለ ዝፍትን ስለዚ ብዝተፈላለየ ምንጭታት ብክልተ ሰለስተ ወገን ክትርዮ ክትክእል ኣለካ ደን ናትካ ገምጋሚ ኢኻ ትወስድ ድማ ካብኡ እዚ ኤግዛክትሊ ሓቂ እዩ ዝገለ ክንብል ኣይንኽእል ኢና ወላ እውን እቲ ካብቲ ቦታ ዝበካ ካብቲ ቦታታት ዝሰድዎ ዘሎ ሓበሬታ እውን ነቲ ንሱ ዝኣምነሉ ወይ ንሱ ዝደልዮ ዘንፀባርቕ ሓቂ ክነግረካ ዝደሊ ምርነታ ኣባይታ ዘሎ ሓቂ ክነግረካ ይክእልኒ ስለዚ ኣብዚ ገሊኦም ክሳብ 27 መጥቃዕታት ናይ ድሮን ኣጋጢዮም ይብሉ ገሊኦም 18 መጥቃዕታት ናይ ድሮን ኣጋጢዮም ይብሉ እቲ መጥቃዕቲ ግን በቲ በምሓራ ወገን ብናይ ኣምሓራ ወገን ሚድያታት ክወፅእ ከሎ ብዕለት 11 ኣብ ከተማ ዝካየድ ዝነበረ ኩናት ፋኖን እቲ ሚሊሻታት ተሪፎም ዘለዉ ናይቲ ብልፅግናን ከቢድ ዝኾነ ኩናት ይካየድ ከም ዘሎን እዚ ድማ 18 መጥቃዕታት ናይ ድሮናት ከም ዝተካየደን most of them hitting densely populated neighborhoods ዝኻ ብፃዕቂ ህዝቢ ዝቕመጠሉ ከባቢታት ከም ዝሃረሙ ንኣብነት ቡሮ ካንጦና ዝበሃል ኣየር መዕረፍያ ወይ ብላ ገለ ዝተፈላለዩ ኣሽማት ጠቂሱሉ ኣብዚ the regime deployed massive reinforcements over 64 heavy military trucks, tanks, and armored vehicles from Bahar Dar and Gondar, while Fana units ambushed. እዚ ብልጽግና ክሳብ 24 ዓበይቲ ጽዕነታት ናይ ወታደራት ታንክታት ከምኡውን ዕጡቃት መኻይን ካብ ባህረ ዳርን ጎንደርን ከንቀሳቀስ ከም ዝፈተንን ፋኖ ግን ኣብ ዝተፈላለየ ተጸጊዖም እናጸንሑ ከቢድ ዝኾነ ሓደጋ የውርዱሎም ከም ዘለውን destroying a Su-23 anti-aircraft gun and a heavy truck with its crew ብዙሕ ነገር ከም ዝተቆጻጸሩ ዘርኢ ስልታቱን ኣሎ ካልእ facing heavy indiscriminate shelling from tanks Su-23s and drones ከምኡ ድማ ከቢድ ዝኾነ መጥቃዕቲ
بزن سو 23 زبحالا جيت سينزين كمون درونات كالون بتانكتات دارجا نزركب حزبي فلو ولا فانا يبل كله بحاري يدبدب كم زلو سلازي Fana forces reportedly withdrew from the Tabor city in the evening to reduce the casualties سلازي optimizate one ወታደራት ናይ ፋኖ ካብቲ ከተማ ከም ዝወፁ ምንታነቲ ሓደጋ ኣብ ልዕሊ ህዝቢ ክወርድ ዝኽእል ንምውሓድ ተባሂሉ ይብላ ኣሎ ሲቪሊያን ካዥዋሊቲስ ወር ሰቪያ ብዙሕ ሲቪላዊ ህዝቢ ተሃስዩ ከም ዘሎ እዩ ዝገልፅ ዘሎ ኣብዚ ስለዚ እንታይ ኢና ንርኢ ዘለና ሓደ ብርቱዕ ኩናት ይካየድ ከም ዘሎ ኤክስተንሲቭ ዲስትራክሽን ኦፍ ፓብሊክ ኢንፍራስትራክቸር ከቢድ ዝኾነ ዕንወት ነቲ ናይ ህዝቢ ትሕተ ቅርፂ ማለት እዩ ሲቪላዊ ትሕተ ቅርፂ was reported with mayor's office, zonal administration office, customs bureau, multiple police stations and other largest riot dispersal camp damaged. ስለዚ ናይ ዞባ ምምሕዳር ናይ ዞባዊ ምምሕዳር ናይ ኣታ ውሽጢ ሃገር ኦፊስ ናይ ፖሊስ ስቴሽንስ ከምኡውን ናይቲ ከንቲባ ኦፊስ ዝርከቦም ብዙሓት ቦታታት ከም ዝዓነው እዮም ዝገልፁ ዘለው እዚ ድማ ብክልተ ሰለስተ ወገን ከምኡ ተመሳሳሊ ሪፖርት ርኢ ኣለኹ እዚ ካ እንታይ ዘርእየካ ከቢድ ዝኾነ ኩናት ይካየድ ከም ዘሎ እቲ ኩናት ድማ ብዙሕ ዕንወት ዘውርድ ከም ዝኾነ ዘርእዩ ኣብ ካልእ ፀብፃብ እውን በብሰዓታቱ ዝሃብዎ እውን እንዑ ዝመስል እዩ ስለዚ እዚ ዲስትራክሽን ትርእይዎ ዘለኹም ሕብረት ኣፍሪካ ኣብኡ ተኣጊዱ ኣብዚ ቦታ እዚ ተኣንጊዱ ነቲ ዋዕላ ዘካይድ ዘሎ ከምዚ ዓይነት ኩናት ዝካየደሉ ዘሎ ቦታ እናሃለወ እንታይ ዝብሉ ዘለዉ ሰብ ሰላምን ርጋትን ናይ ኣፍሪካን ሓበራዊ ሽርክነት ናይ ኣፍሪካን ከነረጋግፅ ኢና ይብሉ ኣሎ ኣሚን እንታይ ከም ክትብሎም ትኽእል ነዚኦም ሲ ወላ ሓንቲ ኮይና መዛረቢ ክንረኽበሉ ዘይከኣልና ዘለና ካብ ኣዲስ ኣበባ ሕደት ኪሎ ሜትር ርሒቕካ ነዚ ስእሊ ነዚ ቪድዮ እዚ ንርኢ ኣለና እስትሪዎ ዘለኹም ሸነይ ብወገኑ ኦላ ናይ ኦሮሚያ ሓይሊ እዚ ንሪኦ ዘለና ድማ ካልእ ገጅፍ ዝኾነ ወታደራዊ ሓይሊ በሻሓት መንእሰያት ተዓስኪሮምሉ ዘለዉ እዚ እውን ነብሱ ዝኸኣለ ምድላዋት ዝገብር ዘሎ ነቲ ዕድላት ተፈጢሩ ዘሎ ሓጓፍ ክጥቀመሉ ዝዳለ ዘሎ ሓይሊ ኢና ንርኢ ዘለና what is going on እቲ ሕብረት ኣፍሪካ ድዩ እቲ ዓለምሲ ኣቶም ሰባት እዚ ነገር እዚ ከመይ ዝኸውን ዘሎ ዝብል ሓይሊ የለን ድዩ እንድሕር ኢልካ የለን ወላ ሓደ nobody cares ኣብዚ እዋን እዚ ንሪኦ ዘለና ወላ ሓደ ትግደስ የለን በቃ ንሱ ከም ድሌቱ ይቐፅል ብልፅግና ድሌቱ ይግበር ወላ ሓደ ዝዛረብ የለን ዳርጋ ንዑይ ድመስል እቲ ኩነታት ንሪኦ ዘለና እምበር እታ ኢትዮጵያ ትበሃል ኣከመይ ዝበለ ሽግር ከም ዘላ ከምዚ ኢሉ እናሃለዎ ከሎ ነቲ ሕብረት ኣፍሪካ ድማ ደብረፅዮን ተደጋጋሚ መግለፂ የውፅእ ኣሎ እዚ ከዓ ኣብዚ እውን ስምዕዎ እቲ ደብረፅዮን ሓንቲ ውግእ ይመፅእ ከም ዘሎ ተዛሪቡሎ ኣብዚ ኖሳይድ ይመፀና ኣሎ ክብል ኣቦ ወንበር ውድብ ሕወሓት ዶክተር ደብረፅዮን ገብረ ሚካኤል ተዛሪቡ እቲ ኣቦ ወንበር ሕወሓት ሎሚ ንማዕከናት ዜና ትግራይ ኣብ ዝሃቦ መግለፂ ህልውና ትግራይ ዳግማይ ሓደጋ ካብ መንግስቲ ፌደራል ኣንፅላሊዎ ከም ዘሎ እዩ ተዛሪቡ ሕዚ ግን ካሊእ ሓደ ሓደጋ ከዓ ይመፅእ ኣሎ ሓደጋ ኩናት ዳግማይ ጀኖሳይድ ይውስኸሉ ስለዚ እቲ ናይ ዓሚ ፀገም ኣይኮነን ዝኒ ሓድሽ ፀገም ከዓ እኒና ማለት እዩ ሕዚ ቀረባ ዝረአ ዘሎ ኣብዚ ካቲት ኮይና ንሪኦ እንተለና ሓድሽ ፀገም እውን ይረአ ኣሎ ሕዚ እውን ከም ህዝቢ ትግራይ ናይ ምቕፃልን ዘይምቕፃልን ጉዳይ ኣብ ቅድሚና እኒሄ እዚኣ ተወዲብካ ምቅላስ ትጠልብ እያ ኣብ ትግራይ ይሃሉ ካብ ትግራይ ወፃእ ከምቲ ዝዝከር ኣብ ዝሓለፈ ሰሙናዊ መግለፂ ዘርጊሑ ዝነበረ ውድብ ሕወሓት ሰራዊት ኢትዮጵያ ናብ ወሰናወሰን ትግራይ ይፅጋዕ ከም ዘሎን ንዳግማይ ወራር ከም ዝተዳለወን ገሊፁ ነይሩ ሕወሓት ኣብቲ እዋን ትግራይ ትኽበብ ኣላ ዋላዳ ኣይብል እምበር እቲ ሰራዊት ኢትዮጵያ በየናይ ኣንፈት ይፅጋዕ ከም ዘሎ ግን ግልፂ ኣይገበረን ነይሩ ሕጂ ድማ እዚ ትሪእዎ ዘለኹም በዓላቶም ዝብልዎ ዘለዉ የገጅፍ ወታደራዊ ዓቕሚ ናይ ብልፅግና ካብ ጌጉ ዘይመሃር ብልፅግና ገጅፍ ወታደራዊ ዓቕሚ ናብ ሰሜን ናብ ትግራይ ገፁ ይሰድድ ከም ዘሎ እዩ ዝንገር ዘሎ እዚ ኩሉ ንሪኦ ዘለና ድማ ዓለም እናተዓዘበቶ ከላ ዲፕሎማሰኛታት ናይ ኣፍሪካ ምሉእ ናብ ኢትዮጵያ ናብ ብልፅግና ናብ ኣብን መፂኦም ኣብ ዘለዉ እዮም they cannot even address this issue እስከ ብዛዕባ ጉዳይ ናይ ሱዳን ክዛረቡ ይኮኑ ብዛዕባ ምስ ኤርትራ ዘሎ ግርጭት ክዛረቡ ይኮኑ ብዛዕባ ካልእ ነገር ክዛረቡ ይኮኑ ኣብታ ንሳቶም ጌሾም ዝመፁላ ዘሎ ኩናታት ሕድ ክፈትሑ ዘይክእሉ እዮም ኣሚን ተወለድ ህዝቢ መሓራብ ተደጋጋሚ ይነግሮም ኣሎ እዚ ስርዓት እዚ ንህዝቢ ኢትዮጵያ እውን ዝውክል ኣይኮነን እዮም ዝብሎም ዘሎ listen to them Ethiopia is an apartheid state. It is a proxy for the United Arab Emirates. It is controlled by an Oromo supremacist regime that is trying to create a greater Oromia empire. It is waging genocidal war on Amhara people. It has been occupying the Amhara region
for 3 years now. ብጣዕሚ ንጹር ዝኾነ ቋንቋ እዚ እቲ ዩናይትድ ኔሽንስ ስርሑ ዝፈልጥ ነይሩ ተዝኸውን ወይ ኩነታት ተዘሉ ነይሩ ብዛዕባ ኩናት ናይ ትግራይ መጠንቀቕታ ይህብ ኣሎ ሚድያ ናይ ኣምሓራ ህዝቢ ኣምሓራ ዝእውዮ ዘሎ ጉዳይ እዩ ኩናት ናብ ትግራይ ንኸይካየድ ዩኤን ብተደጋጋሚ መፅኡ መጠንቀቕታ ይህብ ኣሎ ኣብዚ ዝሓለፈ ድማ ክልተ ሰለስተ ግዜ ኣምፂልኩም ነይሩ like this one right here. For Human Rights Advocate calls on all parties to take urgent steps towards de-escalation amid the precarious situation in the Tigray region. እዚ ነዛ ቪድዮ እዚ ኣብ ኮሜንት ናታ ብዙሕ እንታይ ኢሎም ፅሒፎም ነይሮም ስለምንታይ ዩኤን ብዛዕባ ኩናት ናይ ትግራይ ምዝራብኩም ፅቡቅ እዩ ናብ ትግራይ ዝመፅእ ዘሎ ኩናት ንሪኦ ኣለና ከቢድ ኩናት እዩ ክኸውን ብዛዕባኡ ምዝራብኩም ፅቡቅ እዩ ንሰለስተ ዓመት ህዝቢ ኣምሓራ ብዕፅዋን ክባን ሰፊሕ ሰራዊት ሰዲዱ ኣቢ ብድሮናቱን ብጀታቱን እናጨፍጨፈ ከሎ ግን ክዛረብ ዘይክእል ምዃኑ እቲ ዩኤን ብኸመይ መንገዲ እቲ ዩኤን ባዕሉ ተቐባልነት ክህልዎ እዮም ዝብሉ ዘሎ ኣብ ኣምሓራ ልክዕ ሕብረት ኣፍሪቃ እናተጋብአ ከሎ ብድሮናት ገይሩ ከተማ ዝኣክል ከምዚ ገይሩ ዝዕኒ ዘሎ ስለምንታይ መልሲ ወይ እውን ከም ኣርእስቲ ክዝረበሉ ዘይከኣለ ናይ ብሓቂ ዘገርም እዩ ነቶም ኣምሓሮ ድማ ናይ ብሓቂ ቁጣዕ ዝፈጥረሎም ዘሎ ነገር እሱ እዚ ብሩይ ንሪኦ ዘለና ግልፂ ዝኾነ ፀገም ኢና ንርኢ ዘለና ኣብ ኣምሓራ ንሰለስተ ዓመት ዝቐፀለ ኩናት ኣሎ ክሳብ ሕጂ ግን ሚድያ ናይ ዓለም ብዛዕባ ይዛረብን እዩ ዘሎ ኣብ ኣምሓራ ብልፅግና ንዝገብሮ ዘሎ ኣብ ንዝገብሮ ዘሎ ሸለል እዮም ጋቢዞም ዘለው ህዝቢ ኣምሓራ ዝበዝሕ ህዝቢ ኣብ ኢትዮጵያ ሜቢ ኦሮሞ ይበዝሖ እዮም ዝብሉ ግን ኣምሓራ ሳውን ኣይቅበልዋን እዮም ናይ ኣምሓራ ቁፅሪ ዳይመለይ ተባሂሉ ካብቲ ዝግቦን ታሕቲ ከም ዝርቋሕ እዮም ዝፈትው ምክንያቱ ኣምሓራ ክዳኸመሎም ብልፅግና ጥራይ ኣይኮነን ዝገብር ዘሎ ወይ ኦፒድዮ እዚ ናይ ኦሮሞማ ጥራይ ኣይኮነን ከም ዝገብር ዘሎ እንኮላይ ሕወሓት ከም ገይሩ ዝብል ሰፊሕ ዝኾነ ቅሬታ እዩ ዘለዎ ኣምሓራ ህዝቢ ኣምሓራ ሰፊሕ ዝኾነ ኣብ ልዕለና ተደጋጋሚ እዚ ጀኖሳይድ ዝበሃል ዝካየድ ዘሎ ሲስተማቲክ ዝኾነ ነቲ ሕብረተሰብ ንምድኻም ንነዊሕ ዓመታት ዝተካየደሉ እዩ ስለዚ ካብ ስርዓት ናብ ስርዓት እናተቀያየሩ እናተበራረዩ እዮም ዝሃርሙና ዘለው ዝብል ዘረባ ኢኻ ትሰምዕ ዘለካ ስለዚ ከምዚኣ ናይ እዚኣ ጓል ኣክቲቪዝም ኣብዚ እዋን እዚ ሰፊሕ ዝኾነ ካምፔይን እዩ ዝግበር ዘሎ ሰማዒን ተረኺቡ been bombarding Amhara people damn near every day with UAE weapons. You cannot talk about Ethiopia's involvement in the Sudanese genocide without talking about Ethiopia's Amhara genocide. The Amhara genocide is the reason why they are able to externalize that war onto Sudan. A bomber. ሕጂ እዚኣ ትሰምዑዋ ፅናኩም እዛ ጓል ብጣዕሚ እያ ንፍዕቲ ነቲ ኩነታት ብጣዕሚ እያ ኤክስፖዝ ትገብሮ ዘላ እቲ ጀኖሳይድ ናይ ሱዳን ዝያዳ ኣቓልቦ ረኺቡ ስለ ዘሎ እዚ ድማ ትብልሒ ዝበሃል ኩሉ ግዜ ኣብ ኣክቲቪዝም ሓንጎል ክህልወካ ኣለዎ ሳክት ነቲ ጭብጥታት ወይ እውን ዘረባ ምዝራብ ጥራይ ዘይኮነ ትሬንዲ ክትከታተል ክትክእል ኣለካ ኣምሓራ ድምፆም ክስማዕ እንድሕር ኮይኑ ንክልል ኣምሓራ ወይ እውን ከባቢ ኣምሓራ ንኣምሓራ እናጨፍጨፈ ከሎ ናብ ሱዳን ንጀኖሳይድ ክገብር ሕጂ ድማ ኣብዚ ናይ ዳዕመ ሰሪዕ ዓብይ ቆላሕታ ረኺቡ ስለ ዘሎ ምስ ኣይኻ ክትሕውሶ ዘለካ ንኣምሓራ ዳኺሙ ዶብ ናይ ሱዳን ስለ ዝኾነ ምስቲ ኣጀንዳ ናብ ሱዳን ክገብረ ዝደሊ ንኣምሓራ ከዳኽም ስለ ዘለዎ እዩ ዝጥቀመሉ ዘሎ ስለዚ እዚኣ ትክክል ዝኾነ ኮኔክሽንስ ኢማራት ከንታይ እዩ ረብሓ ዘለዎ ኣብዚ ቦታ እዚ ስለምንታይ ኣትያላ ዝብል ዘረባ ክፍጠር ይኽእል እዚኣ ምልስ ኢለ ክሪአየ ናይ እዛ ጓል ምክንያቱ ናይ ኢማራት ሕቶ ስለ ዘላው እዚኣ እስከስምዕዋ ካልእ ቢቢሲ ገይሮማ ዘለዎ ደብረጽዮን ገብረ ሚካኤል ንመበል 51 ዓመት መጀመር ብረታዊ ቃልሲ ህዝባዊ ወያነ ሓርነት ትግራይ ፕሪቶሪያ መንግስቲ ፌደራል ብዘረባ ዘይኮነስ ኣብ ጠላዕ ፀሓይ ብተኽሲ ኣፍሪስዎ ኢሉ ዘለና ዘሎ ምዕባለታት ኣሰምዕ ፕሪቶሪያ ተኸቢራ ካብ ዝልዕል 3 ዓመት እውን ኮይኑና ኣሎ ተተግበር እናበልና ንኩሉ ዝመልከቱ ኣካል እውን እናፍለጥና መፂና ኢና ቅድም ኢሉ እናተሓሰብካ እንተመፀ ፌደራል መንግስቲ ሕዚ ግን ያው ረጋጊፅዎ እዩ ዘሎ ክስምዕነት ካብ ዘረባ ሓሊፉስ ብተግባር ጣሒስዎ እዩ ኤግዛክትሊ ከምዚ ኢሉ እናሃለዎ ከሎ እዞም ህወሓት ኣነ ቅድሚ ሕጂ እውን ነጊረኩም እየ ከመይ ጌርካ ነቲ ህሞታት ተጠቂምካ ድምፅኻ ንዝምልከቶ ተስምዕ ድማ ከም ትሪእዎ ዘለኹም ሓንቲ ኦፕን ሌተር ቱ chairperson of the African Union and head of state of the government ስለዚ ክፉት ዝኾነ ደብዳቤ ናብ ኩሎም ሰዲዶም ኣለው ሕብረት ኣፍሪካ ኣብ ዝጋብኣሉ ዘሎ ማለት እዩ ነቲ ኩነታት ድማ ንዓለም ይነግሩ ኣለው ብልፅግና ሰፊሕ ዝኾነ ወራር ኣብ ልዕለና የበግስ ኣሎ ኩናት ወዲ ኩናት ዘይትደልዩ ሓይልታት ኩልኻትኩም ፕሊዝ ነዚ ኩነታት እዚ ተሳተፍዎ
ድምፅኹም ኣስምዑ ነዚ ኩነታት ጠጠው ክነብሎ ንሕና ብወገንና ድልዋቲና ነቲ ዝበሃል ዘሎ ምቁራፅ ናይ ተኽሲ ይኹን ካልእ ንዕኡ ተዳሊና ኣለና ግን ሰማዒ ስለ ዘይረኸብና ንጉዳይና ዝሰምዓና ስለ ዘይረኸብና ሃየ ስምዑና ዝብል ክፉት ደብዳቤ ሰዲዶም ኣለዉ በብዝሒ ድማ ሼር ክትበሃር እየ ኣለኹ ስለዚ እቲ ኩነታት ብልፅግና ናይ መወዳእታ እዚኣ ምናልባት በዚኣ ጌርና ነቲ ጉዳይ ኣብ ናይ ዞባዊ ትንተና ክንሓልፍ ኢና ጀዋር ዝበለያ ለንቀነ ቫይራል ገይሮም ኣለዉ ናይ ጀዋር 2-3 መልእኽቲ ስለ ዘለኒ ወገነ ሲዲስ ሰፕሬትሊ ግን ሓንቲ ነይራ በዚኣ እዛ ዘረባ እዚኣ ከም ኤርትራዊ ፅቡቅ ጌርና ከነስተውዕለላ ዘለና ኮይኑ ይስማዓኒ where was that segment ኣበይ ኣላ መሲልኩም በዚ ሕንዲቲ ትሕዝቶታት ኣብዚ ከባቢና ዘሎ ኩሉ ክትረኽቦ እውን ኣይትኽእልኒ ኢኻ ደልያ ኣለኹ ድሓን ምስ ረኸብኳ ከምፃልኩም ነቲ ኩናት ኣብ ድሕሪ የስ እዚኣ ረኺበ ኣለኹ ስምዖ ድሓን ካብ ኣፉ አፍሪካ ዩኒየን ስብሰባ አይ ቲንክ ከሳምንት በኋላ ያ ከተጠናቀቀ በኋላ ወደ ጦርነት እንገባለን የሚል ነገር ነው እየተናገሩ ያሉት የአብይ መልእክተኞች ከአፍሪካ ዩኒየን ስብሰባ ከምዛ ትሪእዋ ዘለኹም ድሕሪ ሕብረት ኣፍሪካ ኩና ድሕሪዚ ዋዕላ ናይ ሕብረት ኣፍሪካ እቲ ኩናት ክጅምር ምዃኑ እዩ እቲ ናይ ብልፅግና ሓይሊ ዝሓስብ ዘሎ ወይ እውን ዝሸባሸብ ዘሎ ኢሎም ስለዚ and it makes sense ይመስል ኣሎ ምክንያቱ ወታደራዊ ዓቕምናቱ ምንቅስቃስ ይገብር ኣሎ ኣብ ኣዲስ ኣበባ ድማ ኩሉ ሰላም እዩ ናይ ምዕባለን ናይ ግስጋስን ናይ ኣፍሪካ ሓድነትን ንግዲ ናይ ብሓባር ክንሽርክነት ክንገብር ብላብላ ዝብል ኣዲስ ኣበባ ብልጅታት በለጭለጭ ገይሩ everything is peace እናበለ ደርፊ እናድረፈ ኣብ ውጫውጫውታ እናፈጠረ ፅርግያ ተወልዊሉ እናበለ ቤላ ገይሩ ድራማ ዝፈጥር ዘሎ ሓያል ዝኾነ ወታደራዊ ዓቕምናቱ ግን ናብ ሰሜን ገፁ የፀግዕ ኣሎ ስለዚ ኩናት ድሕርቲ ሕብረት ናይ ኣፍሪካ ከምኡ ድማ ናይ ጣልያን ኣፍሪካ ሳሚት ኩሉ እሱ ምስ ወደየ እንታይ ክገብር እዩ ናብ ሰፊሕ ዝኾነ ኩናት ክኣቱ ከም ዝኽእል ዓቕሚ ተረኺቡ ማለት እዩ ናብኡ ክኣቱ ከም ዝኽእል ዘርኢ ምልክት ኢና ንርኢ ዘለና but again ንሕና ነታ ኩነታት ኤክስፖዝ ምግባር ጥራይ እዩ ስራሕና ክኸውን ዝኽእል እዚ ነቲ ሓደ ኩነታት ክኸውን ከሎ ናብ ኤርትራ ክመፅእ ከሎ እንታይ ዝበሃል ዘሎ ጉዳይ ናይ ኤርትራ ናይ ሶ ባንክ ከመይ ይረአ ኣሎ እስከዚ ያስምዑ ሸሞንተን ብፍቅራዊ ቃላት ዝተወዳደሱ ብህዝብታት ኤርትራን ኢትዮጵያን ከምውን ሕብረተሰብ ዓለም ዝተሞገሱ ቤተይ ብዘይ ባእኻ ዳሰይ ብዘይ ንስኻ ኣይትደምቕ ኣይትመውቕ ብዛ ዓይነቱ ኣብ ፀበባ ቅድመኻ ኣብ ድማዕ ምሳኻ ተዋሂሎም ቀለበት ቃል ኪዳን ዝኣሰሩ መራሕቲ ኤርትራን ኢትዮጵያን ብቓላት ካብ ዝተራኽሑን ሓድሕዶም ካብ ዝዘናጠሉን ነዊሕ ኮይኑ ኣሎ ኣብዚ ቀረባ ድማ እቲ ዳርባ ቃላት እናናሃረ መፅዩ ኢትዮጵያ ኤርትራን ዝተወሰነ ግዛኣት ኢትዮጵያ ተቆፃፂራ ንተቃወምቲ መንግስቲ ፌደራል ተዕጥቐላ ክትብል ንዘቕረበቶ ክሲ ኤርትራ ሓሶትን ፈጠራን ብምባል ነፂጋቶ ሚኒስተር ጉዳያት ወፃኢ ዝበፅሐት ዘመላኽት ይብል ቅድሚ ሒደት ሰሙናት ኣብ ትግራይ ኣምሓራን ዓፋርን ኣብ ዝርከቡ መዳውቲ ከባቢታት ወተሃደራዊ ግጭት ከም ዘጋጠመ ተገሊጹ ነይሩ ብፍላይ ኣብ ሰሜን ምዕራብ ከባቢታት ጸለምቲ ከምውን ኣብ መጋለን ኣብ ዓላን ሓይልታት ትግራይ ምስ ሰራዊት ምክልኻል ሚሊሻታት ኣምሓራን ዕጡቃት ሓራ መሬትን ተዋጊኦም ዝብሉ ጸብጻባት ወፂኦም ነይሮም ኣብ መንጎ ዘን ክልተ ሃገራት ንኣስታት ክልተ ዓመታት ክባላሕ ዝጸንሐ ናይ ቃላት ኩናትን ምትኹታኽን እናገደደ ከም ዝመፀ ዝረድእ ዶክተር ነገራ ኣብዚ ናይ ሕዚ ግጭት ኤርትራ ተሳቲፋ እያ ዝብል ገምጋም ዝሓዘ መንግስቲ ኢትዮጵያ ናብ መንግስቲ ኤርትራ ረዚን ትሕዝቶ ዘለዎ ደብዳቤ ክፅሕፍ ከም ዝደረኾ ይዝኣምን ኣብ ዝሓለፈ መወዳእታ መስከረም ሚኒስትሪ ጉዳያት ወፃኢ ኢትዮጵያ ናብ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ኣብ ዝፀሓፎ ደብዳቤ መንግስቲ ኤርትራን ሕወሓትን ጽምዶ ብዝብል ልፍንቲ ኣብ ልዕሊ ኢትዮጵያ ኩናት ንምኽፋት ይሰርሑ ኣለዉ ክብል ምኽሳሱ ይዝከር ጽምዶ ብዝብል ኣብ መንጎ ደገፍቲ ሕወሓትን ኤርትራን ዝካየዱ ዘለዉ ርክባት ከካትዑ ምጽንሖም እውን ይፍለጥ ኣብ ዩኒቨርሲቲ አዲስ አበባ ተማሃራይ ፒኤችዲ ፖለቲካዊ ስነ ፍልጠት ዝኾነ ዶክተር ይመር በወገኑ እቲ ኢትዮጵያ ናብ ኤርትራ ዝፀሓፈቶ ደብዳቤ ሃንደበታዊ ከም ዘይኮነ ይዝገልጽ ንሱ ካልእ ናይ መንግስቲ ኢትዮጵያ ዝገብሮ ዘሎ ኣፍ ደገ ባሕሪ ንምርካብ እቲ ሜዳ ናይ ምምችቻእ ምንቅስቃስ ከም ዝኾነ ይዝኣምን እቲ መንግስቲ ኢትዮጵያ ኣፍ ደገ ባሕሪ ምስ ምርካብ ብዝዛመድ ከሰጉሞ ዝጸንሐ ንኢትዮጵያ ቀይሕ ባሕሪ የድልያ እዩ ዝብል መርገፂ ካብ ማሕበረሰብ ዓለም ነቐፌታ ከም ዘስዓበሉ ይገልጽ ንኣብነት ኢትዮጵያ ብምኽንያት ቀይሕ ባሕሪ ናብ ኩናት እንተደኣትያ ብመንፅር ዓለም ለኻዊ ሕጊ ኮነ ስምምዕ ኣልጀርስ ኣብ መንቀራቕሮ ከእትዋ ስለ ዝኽእል ዘዋፅእ ኣይኮነን ይብል ደረጀ ስለዚ ኣብ ሓደጋ ልዑላውነት ከም ዝኣተወትን ብመሰረት ስምምዕ ሕቡራት ሃገራት ልዑላውነታ ንምሕላው ስጉምቲ ንምውሳድ ኩነታት ተዋድድ ከም ዘላን ይዘረድእ
حنت هاجر أو حدا قالوا له إن تداعتها أو زخنا وأن حدا قال مقطع ملو السلطان اللوان زبل عن قص حوارات منقستات بمتكاس إثيوبيا جزءاتي تدفيروا بموال بمحبر سب عالم تقبل نزلوا أكايدان ممرات مخاني رد منقست إرترانا وشت إثيوبيا سلزاتوا نلو لون تهاجر يتسعر سلزلوا كمون نا إثيوبيا كم هاجر نايم هلاون زي مهلاون كونتات أو حدا جازئتو ፖለቲካው ኩነታት ስለተፈጠረ ኢትዮጵያ ነዝን መቅልባስ ዝኾነ ዓይነት ናይ ሓይሊ ስጉምቲን ተወሰደት ዘውቅስ ወይ በማሕበረሰብ ዓለም ዝኾንን ዲፕሎማሲያዊ ጸቕጢ ኣየስዕብን ይብል ኢትዮጵያ ኤግዛክትሊ ሕጂ እዚ ንሪዮ ዘለና እዚ ብልጽግና ዝገብሮ ዘሎ ብዙሕ ግዜ እንታይ ክበሃልና ንሰምዖ ዘለና ዕሸላዊ ስጉምቲ ይገብር ከም ዘሎ ናይ ካልኩሌቱ ዘይኮነ ዕንደራ ይገብር ከም ዘሎ ይዝረብ ግን ኣማኸርቱ ኣለዎ ነገራት ድማ ብተንኮል ዝተኣልመ እዩ ስለዚ ንክልተ ዓመት ኣብቲ ገባሕር ትብል ዝነበረት ብሓይሊ ክንወስድ ኢና ንዓሰብዶ ገለዶ ብዓፋርዶ ይብል ነይሩ ዲፕሎማቲካሊ ስዕረት ሓደጋ ከምፃልካ እዩ ሃገር ካብ ቅልውላው ስለ ዘላ ምስ በልዎ ሕጂ እታ ዝቐለለት ነቲ ናይ ኣብቲ ገባሕር ኣጀንዳ ኩናት ክፈጥር እሞ ብዝኾነ ይኹን መንገዲ እቲ ኩናት ድማ ኤርትራ ዶበይ ጥሒሳ ኣትያ ትንላ ሰራዊት ናይ ኤርትራ መንግስቲ ኤርትራ ኣብ ውሽጢ ልኡላውነተይን ኣብ ውሽጢ ሃገረይን ኮይኑ ሓደጋ ፈጥረለይ ኣሎ ዝብል ብዘይ ጭብጢ ብዘይ ዝኾነ ይኹን ዝገብሮ ዘሎ ድራማ ኩናት መበገሱ ክኾነ ስለዝኽእል እቲ ኩናት ምስ ተበገሰ ድማ ሽምግልና ክጅምር ስለዝኽእል ነቲ ውዕል ኣልጀርስ ከም ብሓድሽ ሽምግልና ሽዑ ሕጂ ናይ ሕቶ ባሕሪ ኣበጊሱ ስለ ዘለኹ ከምቲ ናይ ውዕል ኣልጀርስ ኢልና ምጉድ ዝገበርናዮ እሞ ንዓና ዘይውክሉ ብዛዕባ ባሕሪ ከይዛረቡ ስቕ ኢሎም ብዛዕባ ባድመ ጥራይ ተዛረቡ ንሕና ግን ነዚ እንድሕሪ ኢልና ጉዳይ ናይ ባሕሪ እውን ከም ኣጀንዳ ተላዒሉ ኣብ ኣፍ ደገ ባሕሪ ጸቕጢ ክንገብር ንኽእል ኢና ዝብል ኣጀንዳ እዩ ስለዚ እቲ ዕላማ በዚ ዝተደረኸ ምዃኑ ኢና ንርኢ ዘለና